ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ሰማዕትና፣ ዕለታዊ ዜና እንሆ። ኣብ ኢትዮጵያ ጉራጀ ዝተባህለ ዞባ ዕጡቓት ሓይልታት ብዝፈጸምዎ መጥቃዕቲ ብውሕዱ ሸውዓተ ሰባት ከም ዝተቐትሉ ማዕከናት ዜና እታ ሃገር ገሊጸን። ኣብቲ ብቐዳም 29 ሓምለ ዝተኻየደ መጥቃዕቲ፣ ነበርቲ እቲ ዞባ ናብ ዕዳጋ ይወርዱ ኣብ ዝነበሩሉ ጽዑቕ ምንቅስቓስ ህዝቢ ኣብ ዝነበሩሉ እዋን ምዃኑ ናይ ዓይኒ መሰኻኽር ንኣዲስ ስታንዳርድ ሓቢሮም። ብመሰረት ናይ ዓይኒ ምስክርነት ናይቶም ካብ ከተማ ኣዲስ ኣበባ 135 ኪሎ ሜተር ርሒቑ ብዝርከብ ዲዳ ዝተባህለ ቦታ፣ እቶም ዕጡቓት ናብ ዕዳጋ ዝወርዱ ንዝነበሩ ሰባት ብሓይሊ ብረት ደው ኣቢሎም ብናይ ቀረባ ርሕቀት ተኲሶም ከም ዝቐተልዎም ገሊጾም። ብዘይካቶም ዝተረሸኑ ሸውዓተ ሰባት፣ ካልኦት ቁጽሮም ብልክዕ ዘይተፈልጠ ሰባት እውን ቆሲሎም ምህላዎም ተሓቢሩ። ካብቶም ዝሞቱ ሰባት፣ ጥንስቲ ኣደ ምስ በዓል ቤታ ከም ዝተቐትለት እቶም ናይ ዓይኒ መሰኻኽር ብተወሳኺ ሓቢሮም። ተመሳሳሊ መጥቃዕቲ ብዕለት 24 ሓምለ እውን ከም ዝተኻየደ ዝገልጹ ነበርቲ እቲ ዞባ፣ መንነቶም ዘይተገልጹ ዕጡቓት ሓይልታት ኣብ ልዕሊ ሰላማውያን ሰባት ዘውርድዎ ዘለዉ መከራ ልሙድ ተርእዮ እናኾነ ይመጽእ ከም ዘሎ ገሊጾም። ኣብ ዞባ ጉራጀ ብዋንነት መሬት ዝተላዕለ ግጭት ቅድሚ ሒደት ኣዋርሕ ዳግማይ ድሕሪ ምኽሳቱ፣ ህዝቢ እቲ ዞባ ጸጥትኡ ንምውሓስ ካብ ፈደራል መንግስቲ ተደጋጋሚ ሓገዝ ክሓትት ምጽንሑ ይፍለጥ። መንግስቲ ኬንያ ምስ ተቓወምቲ ሓይልታት ክዘራረብ ድሉው ከም ዘሎ ኣፍሊጡ። ፕረዚደንት እታ ሃገር ነዚ ዘፍልጥ ዘሎ፣ ናህሪ ዋጋታትን ቀረጽን ድሕሪ ምውሳኹ ዝተላዕለ ህዝባዊ ናዕቢ ንተኸታታሊ መዓልታት ድሕሪ ምክያዱ ምዃኑ ካብ ናይሮቢ ዝተመሓላለፈ ዜና ኣመልኪቱ። ሮይተርስ ነዚ ብዝምልከት ኣብ ዝዘርግሖ ሓበሬታ፣ ተቓወምቲ ሓይልታት ኣዚምዮ ዝበሃል ሓድሽ ልፍንቲ ብምምስራት፣ ህዝቢ ኣንጻር ፕረዚደንት ዊልያም ሩቶ ዝመርሖ መንግስቲ ክለዓል ጽዑቕ ጎስጓስ ኣብ ምግባር እዮም ዝርከቡ። ንኣመራርጻ ኣባላት ኮሚሽን ምርጫ፣ ወሰኽ ግብሪ፣ ናህሪ ዋጋታት ነዳድን ክራይ ገዛን ዝብሉ ገለ ካብቶም ተቓወምቲ ውድባት ምስ ፕረዚደንት ሩቶ ክዘራረብሉ ደልዮም ዘለዉ ጉዳያት እዩ። መንግስቲ ኬንያ ኣብዚ ብቀዳም 29 ሓምለ ዘውጽኦ መግለጺ፣ ብዛዕባ እዚ ህዝቢ ዘለዓዕል ዘሎ ጉዳይ ምስ ተቓወምቲ ውድባት ክዘራረብ ተዳልዩ ከም ዘሎ፣ እንተኾነ ግና ናይ ስልጣን ምክፍፋል ከም ዘየፍቅድ ኣፍሊጡ። ተመሳሳሊ መግለጺ ካብ መራሒ ልፍንቲ ኣዚምዮ ራይላ ኦዲንጋ ወጺኡ ኣሎ። ራይላ ኦዲንጋ ኣብ መግለጺኡ ምስ ዊልያም ሩቶ ስልጣን ክመቓራሕ መደብ ከም ዘይብሉ ገሊጹ። ኣብ ኒጀር ወተሃደራዊ ዕልዋ ብምክያድ ስልጣን ሒዞም ዘለዉ ሓይልታት፣ ፈረንሳ ንፕረዚደንት መሓመድ ባዙም ካብ ተቐይድሉ ዘሎ ገዛ ክተውጽኦ ፈተነ ኣካይዳ ክብሉ ከሲሶም። ሓላፊ ፍሉይ ሓይሊ ዝነበረ ኮሎኔል ኣማዱ ብሶኒ 31 ሓምለ ኣብ ቴሌቪዥን እታ ሃገር ቀሪቡ ብዘስምዖ መደረ፣ ፈረንሳ ፍሉያት ሓይልታት ልኢኻ ንፕረዚደንት ባዙም ክተውጽኦ ፍሹል ስርሒት ኣካይዳ ክብል እዩ ከሲሱ። ፕረዚደንት ፈረንሳ ኢማኑኤል ማክሮን፣ ድሕነት ኣብ ኒጀር ዝርከቡ ዜጋታቱ ንምሕላው ኣድላይ ዘበለ ስጉምቲ ክወስድ ከም ዝኽእል ኣብ ዝሓለፈ ሳልስቲ ምግላጹ ይዝከር። እንተኾነ፣ ነዚ ናይ ወተሃደራውያን ሓለፍቲ ክሲ ናይ እወታ ኮነ ኣሉታ ምላሽ ኣይሃበሉን። ብካልእ ወገን፣ ምትእኽኻብ ሓበራዊ ቁጠባ ምዕራብ ኣፍሪቃ ማለት ኤኮዋስ፣ ሚኒስትራት ምክልኻል ኣባል ሃገራት ህጹጽ ኣኼባ ከካይዱ ጸዊዑ። ኤኮዋስ ኣብ ምዕቃብ ሰላም ዝዋፈር ሰራዊት ከም ዘይብሉ ዝፍለጥ እኳ እንተኾነ፣ ፕረዚደንት ኒጀር ኣብ ውሽጢ ሓደ ሰሙን ናብ ስልጣኑ እንተዘይተመሊሱ፣ ወተሃደራዊ ምትእትታው ክገብር ምዃኑ ኣጠንቂቑ እዩ። ፈረንሳ ምስ ሚኒስተር ጉዳያት ወጻኢ ዝነበረ ሃሱሚ ማሱዱ ርክብ ከተካይድ ጸኒሓ ዝብል ሓላፊ ፍሉይ ኮማንዶ ዝነበረ ኮሎኔል ኣማዱ፣ እቲ ስርሒት ክካየድ እውን ንሱ እዩ ፈቒዱ ክብል ይኸስስ። ዜና ኣብዚ ይፍጸም። ሬድዮ ኤረና፣ ናጻ ድምጺ ኤርትራውያን።